ወዲ ሰብ ይትረፍ ምስ ካልኦት ሰባት፣ ምስ ገዛእ ነብሱ ከይተረፈ ዝጋረጨሉ እዋናት ኣሎ። ዘይሓሰብናዮ ኣቕሓ ንሰብር፣ ዘይሓሰብናዮ ሕማቕ ቃል ንዛረብ፣ ሰብ ንሃርም፣ ካብኡ ብዘይፍለ ዘይሓሰብናዮ ሰብ ክንቀትል እውን ንኽእል። ነቲ ዘይሓሰብናዮ ምስ ነብስና ወይ ካልኦት ሰባት ዘጋጥመና ግርጭት ንምፍታሕ እንኽተሎ ኣገባብ ድማ መርኣያ ብስለትናን ልቦናናን ይገብሮ። ቀዳሞት ወለድና ይዕበ ይንኣስ ብጌጋ ይኹን ብፍላጥ ንዝተፈጸመ ሓደጋ ሳዕቤኑ ንምፍኳስ ይቕሬታን ሕድገትን ከም ዝበለጸ ኣፈታትሓ ግርጭት የዘውትርዎ ነይሮም እዮም። ስድራ ቤት ኮሎኔል ተኽለ ብስራት ወዲ በላይን ስድራ ቤት ኮሎኔል ክንፈ ሃብቶም ወዲ ገደን እውን ንዘጋጠሞም ዘሰንብድን ዘሕዝንን ሓደጋ ይቕሬታ ብምሕታትን ሕድገት ብምግባርን ክፈትሕዎ ምምራጾም ከኣ ነቲ ክቡር ባህሊ ሕብረተሰብና ዘሐይልን ዘንጸባርቕን ስለ ዝኾነ የኹርዓካ። ሊያ ካብ ሓሙሽተ ዝፈረየት ስድራ ቤት ኮሎኔል ተኽለ ብስራት መበል ሳልሰይቲ እያ። ሊያ ተኽለ ብስራት ብዘይካ ተፈጥሮ ዝዓደላ መልክዕ ንኹሉ ፈላጢኣ ዝትንክፍ ልቦናውን ተፈታውን ባህርን ነይርዋ። ጓል 21 ዓመት ኣባል 29 ዙርያ ሃገራዊ ኣገልግሎት ሊያ ተኽለ ትዕግስታ ዝሃባ ብልጫ ኣብ ኢድ ጥበብ ጽቡቕ ተገዳስነትን ምልከትን ከተጥሪ ሓጊዝዋ እዩ። ብፍላይ ኣብ ስነ ጽባቐ ጸጉሪ ርእሲ ደቂ ኣንስትዮ ካብ ተራ ቁኖ ክሳብ ባርኮ ዝበሃል ከም ቆቢዕ ኣብ ዝመስል ቁኑን ጸጉሪ ርእሲ ቆኒና እናዳለወት ንወላዲታ ስነ ጥበባዊት ምሕረት ገባር ጓል ገባር መሳርሕታን ሓጋዚታን ብምዃን በቒዓ ነይራ እያ። ኣብቲ ዓውዲ ካብ ዝነበራ ዝንባለ ዝብገስ ኣብ ኤክስፖ እውን ብናይ ስነ ጽባቐ ጸጉሪ ርእሲ ባዕላ ዘዳለወቶ ባርኳ ሞደሊስት ጸጉሪ ርእሲ ኮይና ኣርእያ እያ። ኣብ ሞያኣ ካብ ዝነበራ ክቱር ፍቕሪ ተበጊሳ ንእትሰርሖ ቅዲ ጸጉሪ ርእሲ ኣንስትዮ ከድንቐላ ፊልሞን ክንፈ ዝርከቦም መተዓቢታን መሓዙታን ናብ ገዛ እናምጸአት ተርእዮም ነይራ እያ። ቅዲ ክዳን እውን ከምቲ ናይ ጸጉሪ ርእሲ ኣብ ርኽ ዝበለ ደረጃ ኣየብጽሖትን እምበር ተማሂራ ክትሰርሓሉ ጀሚራ ነይራ እያ። ብሓጺሩ ሊያ ተኽለ ነብሳ ኣብ ምኽኣልን ስድራ ቤታ ኣብ ምሕጋዝን ጽቡቕ ኣንፈት ሒዛ ትጓዓዝ ዝነበረት ጻዕራምን ፈቃርን ውላዳ ነይራ። ፊልሞን ክንፈ። ፊልሞን ክንፈ ካብ ስድራ ቤት ኮሎኔል ክንፈ ሃብቶም ወዲ ግደ በኹሪ እዩ። ኣብ 27 ዙርያ ሃገራዊ ኣገልግሎት ፊልሞን ክንፈ ብኣካልን ጥዕናውን ዓውደ ትምህርቲ ብደረጃ ዲፕሎማ ኣብ 2017 ኣብ ኮሌጅ ማይ ነፍሒ ተመሪቑ። ኣብዚ ሕጂ እዋን ኣብ ኮሌጅ ማይ ነፍሒ ተመዲቡ ይርከብ። ኣብቲ ብዕለት 13 ለካቲት ዘጋጠመ ሓደጋ ኣብ ስርሑ ማይ ነፍሒ ውዒሉ ምስ ዓርኩ ዮሳን ተምሃራይ ሳልሳይ ዓመት ብቆጸራ ተራኺቦም። ብኸምኡ ድማ ሊያ ተኽለ ዘላቶም ቤትኤል ተምሃሪት ኮሌጅ ማይ ነፍሒ ካብ መገሻኣ ስምኦን ኣባል 27 ዙርያ ካብ ዘዝነበርዎ ተኣኻኸቡ። እዞም መንእሰያት መተዓቢትን መማህርትን ስለ ዝነበሩ ከምዚ ኢልካ ሓቢርካ ምዝንጋዕ ፈለማዮም ኣይነበረን። ብዙሕ እዋን ምስ ዓርከ መዘና ንዕላልን ንምዝንጋዕን ግዜኦም ብሓባር የሕልፉ ነይሮም እዮም። ዕለት 14 መጋቢት 2018 ግን ነዞም ዓርከ መዘና ከቢድ ዋጋ ሓቲታቶም። ትንፋስ ሊያ ተኽለ ብስራት ወሲዳትሎም። ካብቲ ክዘናግዕሉ ደምሰዩ ከባቢ ባር ድርፎ 10:30 ምስ ኮነ ንኺድ ንኺድ ተባሂሎም ፊልሞን ክንፈ ሞተር መኪና ኣልዒሉ ናብ ጉዕዞኦም ተበገሱ። ዓቐበት ሒዞም ገለ ርሕቀት ምስ ተጓዓዙ ግን ኣብ ከባቢ ባርጊላይን መንጎ ስካሪኮን ንየማን ኣብ ዘዕጽፍ ዘሎ ቁልቁለት ምስ በጽሑ መኪና ካብ ቁጽጽር ፊልሞን ክንፈ ወጻኢ ኮነት። ከም ሳዕቤኑ መኪና ንየማን ንምዕጻፍ ኣስታት 100 ሜትሮ ኣንከራርያ፣ ነዚ ሓደጋ እዚ ድማ ምኽንያት ሕልፈት ትንፋስ ሊያ ተኽለ ኮይኑ። መኪና ዝመርሕ ዝነበረ ፊልሞን ክንፈ መሃረምቲ ገጽን ርእስን፣ ስምኦን መስበርቲ እግሪ፣ ቤትኤል መስበርቲ ገሎ ኣጋጢምዎም። ኩሎም ሰንቢዶም፣ ግን ኣይከም ፊልሞን። ተመሊሶም ክዝክርዎ እንከለዉ፣ ናቱ ማህረምቲ ረሲዑ፣ ሰብ ለኪመ፣ ሰብ ለኪመ ኢሉ ነብሱ ምቁጽጻር ስኢኑ ምንባሩ ይገልጽዎም። ሓገዝቲ መጺኦም ምስ ሓገዝዎም፣ ፊልሞን ክንፈ ገጹን ርእሱን ተሃሪሙ ከም ዝነበረ ይፍለጥ። ሰብ ኣበይ ይረኽቦ ኣይበሃልን ከም ዝበሃል፣ እዞም ቤተሰብ ኣሰንዮም ዕለት 14 ሚያዝያ 2018 ፊት ንፊት ደው ዝበሉ ክልተ ወለዲ ቦምባን ጥይትን ብሓባር ናብ ጸላኢ ክትኩሱ፣ ተወሃሂዶም ውግእ ክመርሑ፣ ገምጋም ስራሕ ብሓባር ከካይዱ፣ ዕላል ገድልን ምዝንጋዕን ብሓባር ኮይኖም ከካይዱ ደኣ እምበር፣ ብሞት ውላድ ዝኣክል ሓታቲ ይቕሬታን ተቐባሊ ይቕሬታን ኮይኖም እናተጠማመቱ ደው ክብሉ ሓሊሞሞም ሓሲቦሞን ኣይፈልጡን። ኣብቲ ናይ ዕርቂ ርክብ እውን ሓታትን ተሓታትን ኮይኖም ኣይቀረቡን። ከምቲ ሓደ ኣቦ ካብ ስድራ ቤት መዋቲት ከይተዛረብካ ስለ ዘይዛዘም ኢና መጺና እምበር፣ ጽልኢ ሃሊና ኣይኮንናን ተራኺብና ዝበሎ፣ ሙሉእ ቤተ ዘመድን መቓልስትን ኣብ ዝተረኽበሉ ጉዳይ መዛዘሚ ክገብርሉ ተራኺቦም ነይሮም። ኣብቲ ስድራ ቤት መዋቲት ስድራ ቤት ፈጻሚ ሓደጋን ዝተኣኻኸብሉ መዓልቲ ዝረኣናዮ መንፈስ ናይ ክልተ ዝተሓናሓኑ ስድራ ቤት ዕርቂ ዘይኮነ፣ ናይ ክልተ ዘይሓሰብዎ ዝረኸቡ እሞ ንሓድሕዶም ከጸናንዑ ዝተኣኻኸቡ መቕርብን መቓልስትን ኮይኖም እዮም ጸኒሖም። እቲ መደብ ብጸሎት ዝኸፈትዎ ኣቦይ ቀሺ፣ እዞም ክልተ ወለዲ ሃገር ኣምጺኦም ሃገር ዘውሓሱ ጀጋኑ እኳ እንተኾኑ፣ ወለዲ ብምዃኖም ግን ብደቆም ክሕጎሱን ክሓዝኑን ባህርያዊ እዩ። ስለዚ ከምቲ ዝጸንሐ ወግዒ ሕብረተሰብ፣ እቲ ዘጋጠመ ሓደጋ ብዕርቂ ማዕልቦ ክገብርሉ ምውሳኖም ዘሐጉስን ዝምስገንን ምዃኑ ገሊጹ። እቲ ኣጋጣሚ ዝውክል መንፈሳዊ ማዕዳን ምጽንናዕን ድማ ተዛሪቦም። ዕርቂ ዝብል ቃል ኣብ ሕብረተሰብና ሓደ ካብ ዝውቱራት ኣፈታትሓ ግርጭት እኳ እንተኾነ፣ ዕርቂ ከም ቃል ልዕሊ ፊደላዊ ትርጉም ሕልናዊ ትሕዝቶ ዘለዎ እዩ። ከም ነጸብራቕ ድማ እዞም ክልተ ስድራ ቤታት ካብ ሓቀኛ ምሕረትን ሰናይ ሕልናን ዝነቐለ ስነ ስርዓት ዕርቂ እዮም ፈጺሞም። ከምቲ ኣብ እዋን ምርድዳእ እዞም ስድራ ቤት ብዙሓት ኣቦታት ዝብልዎ ዝነበሩ ኸኣ፣ ፍቕሪ ንግሆ ፍቕሪ በረኻ ዝነበሮም ስድራ ቤታት ብምዃኖም፣ ንዕርቂ ስድራ ቤት እዞም ክልተ ብጾት ሕልናውን ልቦናውን ድርኺት ሂብዎ እዩ። ከም ሓቂ እውን ኣቦታት ኮይኖም ዘጋጠመ ሓደጋ መዛዘሚ ክገብርሉ ዘመደ ሽማግለ ኣሰንዮም ዝተራኸቡ ኮሎኔል ተኽለ ብስራት ወዲ በላይን ኮሎኔል ክንፈ ሃብቶም ወዲ ግደን ኣብ ግዜ ንእስነቶም እዋን ገድሊ ናጽነት ኤርትራ ኣብ ቦጦሎኒ ክልተ ደቂ ኣሃዱ ዝነበሩ እዮም። ገድሊ ዝወለዶ ሌላን ብጻይነትን ናይዞም ክልተ ኣቦታት ከኣ ጉርብትና ድሕሪ ናጽነት ተወሲኽዎ፣ ምሕዝነት ደቆም ጠጢዑ ምስ ረኣይዎ ክልቲኦም ወለዲ ኣዝዮም ሕጉሳት ነይሮም። እዞም ክልተ መቓልስቲ ብጾት ዝነበሩ፣ ሕጂ ወለዲ ኮይኖም ይቕሬታን ሕድገትን ዝተለዋወጡ፣ ምሕዝነትን ምቅርራብን ደቆም ይፈልጡ ስለ ዝነበሩ ጥራይ ግን ኣይኮነን። ከምቲ ሓደ መንፈሳዊ ኣቦ ኣብቲ ዕለት ኣብ እዋን ገድሊ ሓንቲ ነጸላ ብሓባር ስለ ዝተኸደንኩም፣ ሓሬት ማይ ብሓባር ስለ ዝሰተኹም፣ ዘጋጠመ ሓደጋ ብዕርቂ ትዛዝምዎ ዘለኹም፣ የግዳስ ንጹሃን ስለ ዝኾንኩም ደኣ እምበር ክብል ገሊጽዎም ነይሩ። ብርግጽ ከኣ እዞም ክልተ ስድራ ቤት ስስዐን ትዕቢትን ስለ ዘይብሎም፣ ጉዳዮም ብዕርቅን ምሕረትን ክሕዝዎ መሪጾም። ሓደጋ ብኣና ዝጀመረ ኣይኮነን። ደቂ መን እዮም? ደቅና እዮም። ኩሎም ብሓባር ጠፊኦም እንተዝኾኑኸ? ክቃተሉ ኢሎም ኣይኮኑን ወጺኦም። ፍቕርን ሕውነትን ዝነበሮም መተዓብይቲ እዮም። ስድራ ቤት ኮሎኔል ክንፈ መኻፍልቲ ሽግርና ኮንኩም ኢኹም። ልያ ጓል ጥራይ ኣይኮነትን፣ እንኮላይ ጓል ኮሎኔል ክንፈ እያ። ስለዚ ቀታልን ተቐታልን ኣይኮናን። ካብ መጀመርያ ጀሚርኩም ኣብ ጎንና ስለ ዘይተፈለኹም መተሓዘንትና ጥራሕ ኢኹም ብምባል ኣቦ መዋቲት ኮሎኔል ተኽለ ብስራት ወዲ በላይ ድርኺት ዝወሰድዎ ናይ ሕድገት ምሕረትን ምርጫ ገሊጽዎ። ኣቦን ኣደን መዋቲት መሰረት ነዚ ዕርቂ ምዃኖም ከኣ ተገንዚብና። ኣደ መዋቲት ስነ ጥበበኛ ምሕረት ገባር ጓል ገባር ኣብ እዋን ምርድዳእ እዞም ክልተ ስድራ ቤታት እዚ ሓደጋ ሓታትን ተሓታትን ዘለዎ ኣይመስለንን ክትብል ዝገለጸቶ እውን ነዚ ዘጉልሕ እዩ። ኮሎኔል ክንፈ ሃብቶም ወዲ ግደ ብወገኑ እዞም ክልተ ስድራ ቤታት መባእስቲ ኮይንና ሕኒን ክንበሃል ኣይኮናን። ኣነ ብወገነይ ከመስግኖ ዝፈቱ ግን ደቂ በላይ ብዘይቀልዓለም ለባማት ቆልዑ እዮም። ክትሓዝን ክትመላለስ ከለና ብድንጋጸን ክብረትን እምበር ብጽልኢ ኣይኮነን ጠሚቶምና ብምባል ነቲ ሰናይ ሓሳብ መንእሰያት ኣሕዋት ናይ መዋቲት ከም ዝብህግዎ ኣብሪሁ። ስለዚ እዞም ክልተ ስድራ ቤታት ኣብ እዋን ዕርቅን ይቕሬታን ብዘመደ ሽማግለ ንጹሃን ስለ ዝኾንኩም ኢኹም እንተተባህሉ ምግናን ኣይኮነን። ምኽንያቱ ኣብ ሕብረተሰብና ዘጋጥም ዘሎ ኩሉ ሓደጋ ወይ ግርጭት በዚ ውርጹጽ ኣገባብ ጥራይ ኣይኮነን ዝድቅስ ዘሎ። በንጻሩ እኳ ደኣ በጻብዕ ዝቑጸሩ እኳ እንተኾኑ ካብ ስድራ ቤት ፈጻሚ ሓደጋ ውረድ ደይብ ተባሂሎም ገንዘባዊ ካሕሳ ክቕበሉ ስድራ ቤታት እውን ኣይተሳእኑን። ስድራ ቤት ኮሎኔል ተኽለ ብስራት ወዲ በላይ ዝገበርዎ ሕድገት ግን ብስለትን ልቦናን ዝድርኾ ውሳኔ ምዃኑ ትግንዘብ። ካብኡ ብዘይፍለ ከኣ ስድራ ቤት ኮሎኔል ክንፈ ሃብቶም ወዲ ግደ ኣብ ምሕዝነትን ኣብ ፍቕርን ሰላምን ዘጋጥም ሓዘን ፍቓድኩም ክንመልእ ኢሎም ካብ መጅሮም ምስ ስድራ ቤት ኮፍ ኢሎም ብምሕዛንን ንስድራ ቤት መዋቲት ልቦም ኣረስሪሶም። እዚ ድማ ኪንዮ ገድላዊ ሌላን ምቅርራብን እዞም ክልተ ስድራ ቤታት ንዝኽተልዎ ንጹህ ኣፈታትሓ ግርጭት ከተድንቕን ከተዕልለሉን ይድርኸካ። ከም ሓቂ እውን ፍቕርን ሰላምን ኣብ ሃባን ኣጉዲልካን ዘይኮነ ዝምርኮስ ኣብ ሕድገትን ፍቕርን እዩ ዝምርኮስ። ጉርሕን በለጽን ዘይብሉ ጌርካ ግርጭት ክትፈትሕ ምኽኣል ሓያል ብስለት እዩ ዝሓትት። ብኻልእ ኣበሃህላ እዞም ክልተ ስድራ ቤታት ይቕሬታን ሕድገትን ኣብ ኣፈታትሓ ግርጭት ልዕሊ ካልእ ኣማራጺታት ሰላምን ፍቕርን ዘስፍን ምዃኑ ስለ ዝኣመኑ እዮም ነዚ ዘጋጠመ ኣሰንባዲ ዘሕዝን ፍጻሜ ልቦና ብዝድርኾ ዕርቂ ክዛዝምዎ ዝኸኣሉ። በዚ ኣገባብ ብዙሓት ጉዳያት ደቂሶም እዮም። እንተኾነ ንሓደጋ ከም ሃንደበታዊ ዘይሓስቡን ፍጹም ብምርኣይ ገዲፎም ገንዘባዊ ካሕሳ ንምርካብ ዝማጎቱን ብህይወት ሕኒን ዝበሃሉን ስድራ ቤታት እውን ውልቀ ሰባት የለውን ማለት ስለ ዘይኮነ፣ ነቲ ዘሐብንን ክብርን ባህልናን መታን ከይቆርር ከምዞም ክልተ ኣብነታውያን ስድራ ቤታት ሃየ ደኣ ንስዓቦን ንዓቅቦን። እዚ ይኹን እምበር ብሸለልትነት መንእሰያት ዝፍጸም እሞ ኸኣ ክሳብ ሞት ዘስዕብ ዘሎ ሓደጋታት ኣውራ ንወለድን ቤተሰብን ኣብ ክቱር ሓዘን ይሸሞም ብምህላዉ፣ መንእሰያት ኩሉ እቲ ንዓኣቶም ቀሊል ዝመስሎም ኣካይዳ ብዕቱብ ክጥምትዎ በዚ ኣጋጣሚ ነዘኻኽር።